ሰላም ሰላም፣ ጥዕና ሃበለይ ዝኸበርኩም ተመልከትና። እዚ ሰሙናዊ መደብና መደብ ድሃይ እዩ። ሎሚ እውን ከምቲ ልሙድ ድሃይ ስድራኦም ስኢኖም ናባና ዝመፁ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። መጀመርያ እንኳዕ ደሓን መጻኽን። ኣሜን፣ እንኳዕ ብደሓን ጸናሕኩም። ስምክንን ዝመጻኽናሉን ቦታ እስኪ ንገራና። እሺ፣ ስመይ መብራት ጠዓመ ይበሃል። ዝመጻእኩሉ ካብ ክፍለ ከተማ ሓድነት 18 ቀበሌ። እሺ። ሽመይ ብዕድላ ጠዓመ ይበሃል። ዝመጻእኩሉ ከተማ መቐለ ኮይኑ ክፍለ ከተማ ሓድነት ቀበሌ 18። እሺ፣ ንመን ከተልሻ ኢኽን መጺኽን? ንኣሕዋተይ ኣሸናፊ ጠዓመና ሓለፎም ጠዓመ። ንኽልቲኦም ኣሕዋት። ንኽልቲኦም ኣሕዋተይ ብትሕተ እዮም። ንኽልቲኦም ኣሕዋተይ ክልሽ መጺአ። እሺ፣ እስኪ ምልስ ኢልክን ኣብ ድሕሪት ትፈላለዩ ተለኹም ዝነበረ ኩነታት። እነና ቅድሚ ኣቦና እያ ሞይታ፣ 90 ዓመተ ምህረት እያ ሞይታ። ኣቦና ኣብ 4 ዓመታ እዩ ሞይቱ። ድንገት እዩ፣ ብድንገት ምኽንያት እዩ ሞይቱ። ካብኡ ኣንሕና ለዕብየና ሰብ ስለለይልና፣ ቀረባ ቤተሰብ ስለለይልና፣ ጎረባብቲ ነይሮም ፈሪሞም ላብ ቀበሌ ማህበራዊ ቤት ፍርዲ ሰዲዶሞም፣ ካብ ማህበራዊ ቤት ፍርዲ ላብ ክልል ትግራይ ማህበራዊ ጉዳይ ነይሩ ብሽዑ ግዜ፣ ናብኣቶም ኸይዶም ብኣቶም መሰረት ገይሮም ተሰዲዶም። ካብኡ ካብ 93 ክሻብ 2002 ዓመተ ምህረት ምንም ኣድሬስ ዝበሃል ኣይንፈልጥን። ሽዑ ዕለት ኣነ ንእሽተን ስለ ዝነበርኩ ናብ ምእላሽ ዓቕሚ ዝተሓተ እዩ ነይሩ። ብድሕሪኡ ግን ካብኡ ላብቲ ድርጅት ተኸድኩ ደሞ እዚኦም ብሕጋዊ ስለ ዝኸዱ ትሕቲ ዕድመ ስለ ዝኾኑ ባዕሎም ኣልሾም ክሻብ ዝመፁ ጽንሒ ይብሉኒ። እዞም ማህበራዊ ጉዳይ ማለት እዩ። ኣይ ኣነ ኣሕዋተይ ክእልሽ ስለ ዝደሊ ዋላ ቅዳሕ ገይርኩም ካብዚ መዝገብ ቅዳሕ ገይርኩም ሃቡኒ ይብሎም። ቅዳሕ ገይሮም ብሕጋዊ መሰረት ይህቡኒ። ካብ ብድሕሪኡ ኣዲስ ኣበባ ሴቶች ጉዳይ እኒኦም፣ ላብዚ ሴቶች ጉዳይ ደብዳቤ ይሰድድ። እዚ መዝገብ ስለ ዝተቓጸለ ቅድሚ ኸዚ የለን መዝገቦም ይበሃል። ብድሕሪኡ ላብ ፌደራል ክትኸዲ ይበሃል። ላብ ፌደራል ክኸድ ድማ ዓቕሚ የብለይ ኣነ። ገንዘብ ይውስኖ እዩ። ኣዲስ ኣበባ ከይድካ ገዛ ኣሎ፣ ክራይ ኣሎ፣ ኣልጋ ኣሎ። ካብ ዓቕመይ ብላዕሊ ስለ ዝኾንኩ ክእልሽ ኣይከኣልኩ። ዓቕመይ ኸልኺልኒ ኣብ ገዛ ነበር። እዚ ብ2000 ማለት እዩ። እወ። ብ2002 እስኽስ ትእልሽዮ ሞኪርክ ነይርክ ኢኺ። ኣይዞኺ፣ ኣይዞኺ። ሒዝኽዮ እኮ ነይርክ ኢኺ፣ ኣይዞኺ፣ ኣይዞኺ። በቃ እስኺ እሞ ንቐጽል። ተረጋግዓ እሞ ምእንታይ እዚ ሰብ ኩሉ ነገር ክፈልጥ ድሓር ለለ ምእንታይ ኣሕዋትኽን ክርእይዎ እዚ ቪድዮ። ተረጋግዓ ኣይዞኽን። እሺ፣ እትኸዱ ተለዉ ክንደይ ዓመትና ክንደይ ዓመት እዮም ነይሮም? ና 2 ዓመት እዩ ልዩነትና። እዎ ዶ? እዎ፣ ኣነ 8 ዓመት ነይረ። ንባዕለይ ኣነ ኣብቲ መዝገብ ተጻሒፈ እየ። መብራህቶም ጠዓመ ተባሂሉ ተጻሒፈ እየ። ብናየ ምትክእ ካሊእ ሰብ እዩ ኸይዱ። ኣነ ስለ ዘይነበርኩ እዎ። ሓፍትኒ ነይራትኒ፣ ላብ ገጠር ስለ ዝኸድኩ እሳቶም ካብ ተለዉ የግንኽዎም። የግንኽዮም። እዎ፣ ኸይዶም እዮም ጸኒሖም። ብዕድላኻ እንዴት ነይርኺ እሶም ክኸዱ ተለዉ? ያው ኣነ እሶም ክኸዱ ከለዉ ቆልዓ 3 ዓመት ወይም 2 ገለ እየ ነይረ። ምኽንያቱም እነና ኣቋቒመን፣ 2091 ኣቋቒመን እያ ሞይታ። ካብኡ ኣነ ቆልዓ 6 ወርሒ ወይም ደሞ ካብኡ ድንእስ ሓዲጋትና ከም ድሞተት እየ ድንገረኒ ነይሩ ማለት እዩ። ካብኡ መን የዕብይክን ማለት እዩ? ናይ ኣብ ምዃኒ ሓፍቲ ኣቦይና ኣንያ፣ እሳ ብቻ እያ ሓፍቲ ጓል እንኡ። ኦኬ። እቶም ካልኦት ፈሪሞም ዝሰደድዎም ያው ስቕ ኢሎም ዘመድ እዮም እምበይ ቀረባ ተገዲሶም ንኦም ክጥይቕዎም ዝኽእሉ ቤተሰብ ስለ ዘይኮኑ፣ እወ። እታ ሓፍቲ ኣቦና እሳ በይና እያ ነይራ። እሳ ኸዓ ኣነ ንእሽተን ስለ ዝነበርኩ ሽዑ ኣባ ስለ ዝነበረ፣ እወ። እዚኣ ኣነ ክወስደልካ እየ። እስኻ ግን ደቅኻ ባዕልኻ እንትን ጌርካ ዕብይ ኢላ እወ። ከም ዝወሰደትኒ እያ እንትን ትብል ነይራ። ካብኡ ድሓር ግን ንኣይ ዕብያትኒ ንሳ ኣዕብያትኒ። ድሓር ግን ኣነ ንእሽተን ዕብይ ኢለ ሓፍተይ ምባል ምስ ጀመርኩ፣ ምስዚኣ ይኾነ ምስኦም፣ ምስዚኣ ንባዕላ ይፋለጥ እዩ ነይራ። 9ይ ክፍሊ ተምሃሪት ኮይነ ቅድም ኢሉ ያው ብና መሬት ጉዳይ እንትን ኢልና መንግስቲ ኣብዞም መከላኸልያ ከዚ ሰሪሖሞ ዘለዉ እዩ ነይሩ እቲ ገዛና። ንሳቶም ካብኡ እዮም ከይዶም እቶም ቆልዑ። ካብኡ ኣቦኽን ልክዕ ምስ ሞተ እዩ እዮም 93 ምስ ሞተ ብዙሕ ኣይፀንሑን። ሰለስቴኹም ምስ ብሓደ ነይርኩም ማለት እዩ? ሰለስቴና ብሓደ ኢና። ሓደ ገዛ ኢና። ከመይ ድዩ መሲልኪ ኣቦና ባዕሉ እዩ ለዕብየና ነይሩ። ፅሬት ነባር ተጋዳላይ ስለዝኾነ ፅሬት ላፅረየ እዩ ባዕሉ ለዕብየና ነይሩ። እነና ምስ ሞተት ማለት እዩ። ካብኡ እናዕበየና እናሃለየ ኣብቲ ገዛ ምዕባየይ ዝኾነ ዓርኪ ትሕዝ ብሃይማኖት ዝተፈላለና ስለዝኾና ምስኣ ኣይትቕረብ ብምባል ክቆፅዖ ይሞክር ማለት እዩ። እናቆፅዖ እናሃለየ ኣብ ኢዱ ይሞቶ ኣባ ማለት እዩ። ኣብ ኢዱ ምስ ሞቶ ንባዕሉ ህይወቱ ኣሕሊፉ። 93 ማለት እዩ ወርሒ ጉንበት። ብድሕሪኡ እዚ ኩነታት ተፈጢሩ። ድሓር እስኺ እሶም ናብ ምስ ተሰደዱ እስኺ ላበይ ናብ ገዛና ማለት እዩ። ኣብዚ ዳፋዝያ ኣብኡ እዩ ነይሩ። ክሻብ 2001 ዓመተ ምህረት ኣይፈረሰን ነይሩ። በይንኺ ማለት እዩ? በይነ እየ እዋ። ወዲ ኣቦና ነርና፣ ዓብዪ ሓውና ወዲ ኣቦና ነርና እዩ። እሺ። እሱ ይፈልጥ እዩ። ግን ናብ ምእላሽ ዓቕሙ ዝተሓተ እዩ። ስለ ኣንሕና ንሕሽ እምበይ እሱ ናብ ምእላሽ ዓቕሙ ዝተሓተ እዩ። ምክንያቱ ኣብ መኾኒ እዩ ዝቕመጥ ስለ እሱ ብግዛዕ ከይዱ ኣብ መኾኒ እዩ ዝቕመጥ ገዛ ተኻርዩ እሱ ዝገደደ እዩ። ምክንያቱ ክእልሽ እዩ ተስፋ ኣይንገብር ካብኡ ማለት እዩ። እንተኾነ ኣንሕና ንሐይሽ ብማለት እዩ። ኣንሕና ጓላት ስለ ዝኾንናስ ኣንሕና ንሽፍን። እስኺ ኸዚ እሳቶም ብልኸዱ ኣቦኺ ብህይወት በልሰኣንኺ ላበይ ኸይድኺ ማለት እዩ? ኣነ ናይ ኣተዓባብያ ብድፉን ይኹን ናትና ተንከራቲትና በቃ ብራና ሕዳር ሓቀኛ ወርሒ ምስ ሓፍትንኺ ትቕመጢ፣ ወርሒ ምስ ሓደ ቤተሰብ ትቕመጢ፣ ህይወት ሃም ሓልፍ ሓሊፉ እግዚኣብሔር ይመስገን ኣብ ፅቡቕ ደረጃ ወዲቕና ኣለና። ግን ናላሓለፈ ግደፍዮ። ናኸዚ ግን በቃ መቸም ትወልዲ እሞ መቐረት ውላድ ትፈልጥ ተለኺ ንሓቡ መቐረት እዩ ተስተውዕልዮ ሽዑ። ኣነ ውላድ ምስ ጀመርኩ ካብ 2002 ክሻብ ኸዚ እህ ግን ዒፍ ነፊራ ትረክብ እያ ሓባ። ሰብ ግን ልዳመን እዩ ክትነፍር። ገንዘብ ወሳኒ እዩ። ገንዘብ ለየለ ድማ ትርጉም የብሉ። እምበይ ኣነ ዝኾነ ኣሕዋት ተስታውስዮም ዶ እስኺ ዓባይ ነይርኺ ይሳ ብዕድላ ንእሽተይ ነይራ? ኣስታውሶም እየ። ክኸተለው ና 2 ዓመት ልዩነት ዋላ ይሃለየና እምበይ ሽዑ ዳሕና ንሕሽ ነይርና ኢና። ካብ ና ካሊእ ሰብ ንሕሽ ነይርና ኢና። ምክንያቱ ተዋቂዕና ስለ ዝዓበና እሳ ጭራሽ ኣንሕና ምስ ዓበየት እየ ዝፈልጣ እምበይ ቅድሚ ምዕባይ ኣይፈልጣ። ኣብ ኣባ ሰዲድዋ በቃ በቃ። ላው እወ ንመኾኒ ምስ ከደት ተራኺብና ኣይንፈልጥ። ድሕሪኡ ነብሳ ምስ ፈለጠት ምስ ዓበየት እያ መፂኣትና። ኣሕዋተይ ኢላ መፂኣ። እወ ዳሕራይ ኢና ተፋሊጥና እምበይ ናብ ምፍላጥ እንታይ ዝበሃል ኣይነበረን። ተንከራቲቱ እዩ ዓብዩ። እሳ ንባዕላ ትፈልጣ ኣነ ንባዕለይ ይፈልጣ። እሳ ትሐሽ ካባየ ሓፍቲ ኣቦኣ ዓብያታ። ሓንቲ እሳ እያ ሓፍቲ ኣቦና እንደገና። ንኣ ምዕባይ እያ ለላታ እሳ ለዓቕሚ ቆልዑ እኒአዋ እዮም እናባዕላ ለይኣለሸት የምልሳ ለዕያ ለይስተ ኣይትእልሽ። ኣይትእልሽ። እወ እና ባዕሎም ተኽኢሎም ባዕሎም ኣልሾም ተትረኹና ንመርፅ። ኣንሕና ለብል ተኸኣሎ በቃ ህዝቢ ትግራይ ይፈልጥ የለን። ምክንያቱ ካብ መቐለ 18 ቀበሌ ተወሊዶም ዓብዮም ክሻብ 6 ዓመት ሓደ 4 እዩ ሓደ 6 እዩ 18 ተወሊድና ዓቢና ኣብኡ እዩ መንደርና ኣብኡ ኢና ኒሕና ከዝበል ኣሸናፊ ይፈልጥ እየ ልብል ኣካል ተሃልዩ ይተሓባበረና። ሓለፎም እና ኣሸናፊ። ኣሸናፊና ሓለፎም ክልቲኦም ኣሕዋት እዮም፣ ዓብዪ ንእሽቶን እዮም። ለሸናፊ ዝረአየ ወይ ሓለፎም ዝረአየ በቃ እኒኦ ሞይቱ ለ ቅብፀት እዩ። ካብ ሓወይ ላ ካብ ንባዕ ተስኢንኺ ለስኢንኺ ተረኺብኪ ለረኺብኪ። ሽዑ ኸ ኣብ ደብዳቤ ኢለ ንሪኢና ግን ሽዑ ክኸዱ ተለዉ ኣብዚ ደብዳቤ ኸ እንታይ ሃገር ተባሂሉ እዩ ተመሊኡ? ሃገር ኣይተመልአ ክፍቲ እዩ እኒኦ። ዋላ ኣብቲ ና ቢሮ ና ክልል እንታይ ይበሃል ማህበራዊ ጉዳይ ኢለ ክፍቲ እዩ እኒኦ። ዋላ ኣነ ጠይቓ እዩ ናበይ ዓዲ እንታይ እዩ ድርጅቱ ኢልና ሓቲትና ኢና። ግን ኣይገልፅን። ብኾነ ጉዳይ ግን እዚ ዓብዪ ሓውና ለሸናፊ ካብ ኢትዮጵያ ስፔን ዝበሃል ዓዲ እዮም ከይዶም። ናብ ስፔን ሃም ዝኸዱ ሓቢሩና እዩ እሱ። ምክንያቱ እሱ ይፈልጥ ነይሩ እዩ። እሱ ዓብዪ ሓውና ስለ ዝኾነ እዚ ኣድሬስ ንኡ እዩ ተዋሂቡ ነይሩ መጀመርያ። ኣብ መንጎኡ እዩ ጠፊእዎ። እዚ ኣድሬስ ምስ ጠፍኦ ኣብ ዓመት ዓመት ድዩ ኣብ 2 ዓመት ይእለሽ ይመስለኒ። ምስ ጠፍኦ ስለ በቃ ጠፊእዎ ሓርዊትዎ ስቕ ኢሉ ማለት እዩ። ናብ ስፔን እዮም ከይዶም ስፔን ዝበሃል ዓዲ እዩ። ጠቕላላ ቅድሚ ክንደይ ዓመት እዩ? ኸዚ ክንደይ ዓመት ገይሮም እኒኦም? 23 ዓመት። 23 ዓመት ገይሮም እኒኦም ማለት እዩ። ኸዚ እዚ ሓደ ጠቕላላ ኣሸናፊ 6 ዓመቱ ድዩ ከይዱ? እዎ። 29 ዓመቱ ገይሩ እኒኦ ማለት እዩ። 29 ዓመቱ። እቲ 26 ዓመት ገይሩ እኒኦ ማለት እዩ። ትውስኸዮ ነገር እኒኤኪ ዶ? ማለት ዝተረስዐ ነገር? ያው ተፈላሊኽን ዓቢኽን ኢኽን ኸዚ ብሓደ ኢኽን ለለኽን ኣሕዋት። ሃማኽን ለለ ኣሕዋትኹም ክፅንበሩ ስለ ዝደለኽን ኢኽን ናብዚ መፂኽን እሞ እስኪ ትውስኽዮ ነገር ተስታውስዮ ነገር ተሃልዩ ንገርኒ። ኣብዚ ያው ንሕና ኣብዚ ነሊ ኣሸናፊ ምጥያቕ ኣብ ጀሚራ ካብኡ ድሓር ግን ሃምዚ ኢለ ጠይቐ ኣድሬስ የለይ ምናምን ምስ በለትኒ ኣነ ካብ ሓፍቲ ኣቦይ ምስ መፃኹ እየ ንምንታይ ኣሕዋትኩም ዘይትጥይቑ ኢለ ይጥይቖም ነይረ። እቲ ዓብዪ ወዲ ኣቦናና ንዚኣ ማለት እዩ። ናበይ ኢልና ክንጥይቖም ኣብ ደለዎ እኮ ኣይንፈልጢ ዝብል ዓይነት ምላሽ እዩ ድህበኒ ነይሩ። ስለ ንምንታይ እንድሕር ኣብቲ ድርጅት ከይድኩም ጠይቕኩም ሲ ሃመይ ገይርኩም ዘይትፈልጡ? ምክንያቱም ኣነ ብሃመይ እዮም እንታይ እዮም ከይዶም ስለ እንትን ዘይብለይ ስለ ሓበሬታ ብዙሕ ዘይብለይ ካብ ሰብ ብምጥያቕ እየ እቲ ሓበሬታ ትፈልጦ ነይረ። ካብኡ ግን ካብ ሓፍቲ ኣቦይ ተፈልየ ያው እታ ጓልነይ ምስ ረኸብኩ ግን ያው ንዓ እውን ጠይቐያ ከምዚ ኢለ ከይደ እየ ትብለኒ። ካብኡ ዲያስፖራውያን ተጋሩ ትመፅእ ከለዎ 2006 ንባዕሉ ከይዳ እያ። እወ ካብኡ ሽዑ ምክንያቱም ኣነ ሓበሬታ ክህብ ስለ ዘይክእል እሳ ስለ ኩሉ ነገር ትፈልጥ ስለ ዝነበረት ከይዳ ጠይቓ ድኾነት ገነት ትበሃል ተፋሊጣ ነይራ። ኣጋጣሚ ኣብ መንጎኡ ደሃይ ከይትብለልና ስልካ ጠፊእዋ ማለት እዩ። ስልካ ምስ ጠፍኣ ያው ብዙሕ እንትን የልና። ካብኡ ኣባይ ወልዱ ንሃለየ እውን ኣብ ክልል ትግራይ ከይዳ እያ። ኣባይ ወልዱ እውን ብዙሕ ክሕግዛ እንትን ስለ ዘይበለ ኣብቲ ሽዑ ሰዓት ከይድኺ ኣዲስ ኣበባ ካምፓሲ ጠይቂ እዩ ኢልዋ። ካብኡ ደብዳቤ ሂብዋ ጥራሕ ካብ መንግስቲ ትግራይ ሃም ተፈቐዳ ደብዳቤ ሂብዋ። ሰብ ገይራ ልኢኻቶ እቲ ደብዳቤ ማለት እዩ። ሰብ ገይራ ልኢኻቶ ተፈትሾ ተላ ግን ኣብቲ ፋይል ከምዘየለዉ እቶም ቆልዑ እዩ ተነጊርዋ። ካብቲ ድለኣኸቶ ሰብ ከምዚ ኢሉ ፋይል ተቓፂሉ እዩ ተባሂላ ፋይል ኣይተዋሃበት። ካብኡ ተመሊሳ ኣነ ምጥያቕ ኸዚ ብመንግስቲ ስለ ዝኸዱስ ካብዚስ ኣዲስ ኣበባ እዩ ተቐቢሎም፣ ካብ ኣዲስ ኣበባ እዮም ላብኡ ከይዶም ብድርጅት ማለት እዩ። ከዚ ካብኡ ድሓር ግን ኣነ ለለ ተመሊሰ ምጥያቕ ጀሚረ። ካብኡ ግን ግርማይ ኣብርሃ ዝበሃል ኣብ ኣውስትራልያ ዝነብር ኣጋጣሚ ኮይኑ ምስቲ ኣነ ዝነብረሉ ኣከባቢ ተኻርየሉ ዝነበርኩ ገዛ ወደን እዩ። ንኡ ናቶም ቆልዑ ፎቶና ናይ ኣባ ናተይ ገይረ ኣትሒዘ ያው ኣብኡ ኮይኖምስ ንእሽተን ንምላሽ ሓገዝ ተኾነ ኣብዚ ብዙሕ ነገር ሞኪረ እየ። ብኩሉ ብቲክቶክ ይኹን ብኩሉ በቃ ብእንትን ሚድያ ደሎ እንትን ኢለ ነይረ እየ። ሚድያ ከምዚ ቲቪ ቀሪበ እንትን ደይበልኩ እምበይ ብካልእ ሞኪረ ነይረ። ክረኽቦም ስለ ደይከኣልኩ ሽሞም ብናይ ኣሸናፊ እየ ኣትየ። ምክንያቱም ኣብኡ ኮይዶም ሽሞም ቀይሮም ክኾኑ እዮም እቶም ቆልዑ እዚኦም። ኣነ ግን ያው ብናዛ እዚ ዓዲ እዚ ስለ ዝጥይቕ ስለ ዝነበርኩ ክረኽቦም ኣይከኣልኩይ። ካብኡ ግን ንግርማይ ምስ ሃብክዎ እቲ ፎቶ ግን እሱ እውን ይጥይቕ ኣለኹ እየ ኢልኒ። ካብኡ ኣጋጣሚ ኮይኑ ድምፂ ወያነ ከምዚ ምስ ጀመርኩም ያው ምናልባት ብዚ ንእሽተን ተሐሸ ንሳቶም እውን ኣብኡ ኮይኖም ናይ ዓዶም ኩነታት ክከታተሉ ስለ ዝኽእሉ ኣብዚ ኮይኑ ንእሽተን ተሐሸ ኢለ ማለት እዩ ዝመፅእ ኣነ ማለት እዩ። ኸዚ ግን ያው ብዚ ንሳቶም እውን ባዕሎም ዝከታተሉ እንተኮይኖም ያው ኣብዚ እኒኤና ኢና ይበሉና። ወይ ደሞ ኣብ ስፔን ዓዲ ኣብቲ ድርጅት ዝዓበዩ ቆልዑ ዝከታተሉ ተሃልዮም ኣሸናፊ ጠዓመና ሓለፎም ጠዓመ ዝበሃሉ ቆልዑ ዝፈልጥዎም እንተኮይኖም ሓበሬታ ንክህቡና ኢና ንሓትት። ንስኻትክን ካብ ቆልዕትክን ጀሚርክን ብዙሕ ችግራት ዝሓለፍክን ሰባት ኢኽን። ኸዝለ ሓዳር ጌርክ ኢኽን መስለኒ። ሓዳር ገይረ ቆልዑ ኣለውኒ፣ ሰለስተ ቆልዑ። ሓዳር ገይረ። ነፍሰ ፁር ዶ ኢክለኽን? ሓዳር ገይራ ቆልዓ ኣላታ። ካልኣይቲ ቆልዓ እያ ክትወልድ ትዘጋጀ ኣላ። እግዚኣብሔር ይመስገን ኣንትና ኣብ ፅቡቅ ኣብ ፅቡቅ ኩነታት ኢኽን፣ ኩሉ ችግር ሓሊፍክን ኣብ ፅቡቅ ኩነታት ኢኽን ዘለኽን። እዋ ንሕና ኣብ ፅቡቅ ኩነታት ኢና እኒአና። ደሃይ ኣሕዋትና ብቻ እዩ ለጨነቐና እምበይ ንሕና እግዚኣብሔር ይመስገን ደጊፍና ካብ ብቆልዒትና ኸዚ ንሕይሽ ኣብ ምዕባይ ዓቢና ኣብ ፅቡቅ ደረጃ ወዲቕና እኒአና። ለጨንቐና በቃ ካብ ናባዕልኺ ናብራ ብላዕሊ ለጨንቐኪ ንሓውኺ ጉዳይ እዩ በቃ። ኣነ ከምዚ ኢለ ዓብየስ ኣበይ ኮን ይህሊ? ኣንሕና ባዕልና ንፈልጦ፣ ኣብ ኲናት ኮይንና ከመይ ኢልና ከም ዝሸገርናዮ ህዝቢ ትግራይ ባዕሉ እዩ ዝፈልጣ። ካብ ኲናት ወፂናስ ኣብ ምእላሽ በፂሕና ንሕና ኸዚ። ኣሕዋትናስ ይህልዉ ዶ ይፈልጡ ዶ ይኾኑ ብማለት ማለት እዩ። እና ኣሸናፊ ጠዓመ፣ ሓለፎም ጠዓመ እዮም ዝበሃሉ ኣሕዋትና እዮም። ብትሕተ እዮም። ኣነ እየ ዓባይ ሓፍቶም። ንሳቶም ምንኣሰይ ምንኣሰይ እዮም። እሳ ሳልሰይቲ እያ ትኾንላ፣ መጨረሻ እያ። ሕሳስ ገዛና እያ። ንእሽተን ና 6 ወርሒ እዮም ገዲፎምዋ ከይዶም። ኣይፈልጥዋ እዩ። ብፎቶ ሪኦም ክፈልጥዋ ይኾኑ። ዓብያትሎም ኣላ እሳ እንደገና። ንሕና ኣሕዋት ኣሕዋት ተሓባቢርና ኣለና። ንሳቶም እውን ኣሕዋትኩም ኣለና ኢና ንሕና። ብህይወት ኣለና ወፂና። ኣሸናፊ ሓወይ ብህይወት ተሃሊኻ ተሓባበረና። ፎቶኦም ላርኣኽና ነርክን ዓንቱ እሞ። እዚኣ እያ ፎቶኦም። 93 ክኽተልዎ ዝተልዓልዎ እዩ። ከምዚኣ ኢሎም እዮም ተላዒሎም። ከምዚኣ ኢሎም እዮም ከይዶም። እዘን ክዳን ገይሮም እዮም ከይዶም። እዚኣ ብኣለሻ ኢና ረኺብና ካብ ቤተሰብ ማለት እዩ። ምኽንያቱ ኣነ ጓል 8 ዓመት ነይረ ክኸድ ከለዉ፣ እቲ ሓደ ወዲ 6፣ እቲ ሓደ ወዲ 4 ማለት እዩ። ኣሸናፊ 6፣ ሓለፎም 4። እሳ ሓፍቲ ኣቦና ስለ ለዕበየታ ማለት እዩ። ሰለስቴና ኢና ኣብ ሓደ ገዛ ንቕመጥ ነይርና። ካብኡ እዛ ፎቶ እዚኣ ዝኾነ ቤተሰብ፣ ቀረባ ቤተሰብ የብልና። ቀረባ ልንብለሎ የብልና ንሕና። ቀረባ ተትህልወና መቸም ሰብ ኣየድርበይ፣ ላብ ለይትፈልጦ ዓዲ ኣይስደድ። ሓው ቀረባ ሓው ተሃልዩኪ ዋላ ለሚኑ ለየዕቢ፣ ለሚነ ከዕቢ እየ ኢልኺ ኢኺ ትወልድዮ። ሓላፍነት ወሲድኺ ከዕብይዎም ነይሮም ኢለ ተስፋ ይገብር። ተትህልወና ሓንቲ እያ ሓፍቲ ኣቦና፣ እሳ ደሞ ቆልዑ ኣለውዋ። በዚኣ ኣዕብያትልና እግዚኣብሔር ይመስገን። እና እዚኦም ክኸድ ከለዉ እዚኣ ፎቶ ገዲፎምልና ከይዶም ብኣለሻ ኢና ረኺብናያ እዛ ፎቶ እዚኣ ለ። ክንደይ መንከራ ኢና ረኺብናያ። መእለሺ ትኾነና ዶ ኾን? እዚኣ ሪኦም ዶ ኾን ከሕልፍዋ ብማለት ኢና። እዚኣ ሪኦም ተተሓባበሩና። እንደዚኣ እናሃለዩ እዮም ከይዶም። ብሓደ ዝተልዓልኩሞ ኣበይ ኢኻ ፎቶ? ብሓደ ዝተልዓልናዮ ፎቶ የብልናን። ናይ ኸ ናይ ብቆልዓኺ ፎቶ? ምንም ምስ ዓበኹ እምበይ ብቆልዓይ ዝፈልጦ ፎቶ ለስታውስ ፎቶ ለ የብለይ፣ ለልዕሉኒ ፎቶ ለ የብለይን። DW ለ ቤተሰብ ኣለሻ ዝብል ፕሮግራም እኒኦ ሰሚዕና። ኣነ እሳ እያ ነጊራትኒ። ኣነ ይከታተል እየ፣ ግን ፕሮግራም መኣዛ ከም ዝተሓላለፍ ኣይፈልጥን። EBS ብቻ እየ፣ ላብ EBS ለ ኣልሸ ስኢነ የስግአና እዮም ስለ ዝበሉኒ ኣቋሪፀዮ ጠጠው ኣቢለ። ብዛዕባ ና ትግራይ ኩነታትስ ኸዚ ተሕሊፍናዮሲ ንባዕልና የብለና እዩ መዝገብ። በዓል ክመፅእ ግን ወረፋ ሒዝኺ ፕሮግራም ሒዝኺ ተቕርቢ ትኽእሊ ኢኺ ኢሎምኒ። ላብኡ ክኸይድ ቆልዑ ገዲፈ እንደገና ኣብዚ ላብኡ ክኸይድ ከቢድ ስለ ዝኾነ ፕሮግራም ሃምዚ DW ጀሚሮም እኒኦ እሞ ንኸድ ዶ ዕድልና ንሞክር ኢላትኒ። እግዚኣብሄር ተሓጊዝና ዋይ በቃ እሺ ንኸድ ተባሂልና ክልቴና መፂና ኣለና፣ ክልቴና ኣሕዋት ማለት እዩ። ኸዚ ክልቴኽን ብሓደ ኢኽን ዘለኽን ማለት እዩ? እወ፣ ክልቴና ብሓደ ኢና። ኣብ ከተማ መቐለ ኢና ንነብር። ለርኣዮ ሰብ ተሃልዩ ኢልክን ለለ ተሕልፍኦ መልእኽቲ ተሃልዩ፣ መብራህተይ ንኣኺ መጀመርያ ክህበኪ፣ ብድላለ ትቕፅሊ ኢኺ። ናብ መጨረሻና ስለ ንኸድ ኣለና፣ የርድአኒ ከቢድ እዩ ብጣዕሚ። ብዙሕ ሓላፍነት ብዙሕ ፈተና ከም ዝሓለፍክን የርድአኒ ከም ጓል ኣንስተይቲ መጠን ማለት እዩ። ሕዚ ለለ ኣብዚ በቂዕኽን ንኣሕዋትኽን ትእልሻ ኩሉ ችግር ሓሊፉ ኣብዚ ስለ ለበቃዕኽንለ ተመስገን እዩ ዝበሃል እሞ። ኣንሕና፣ ኣነ መብራት ጠዓመ ታፈረ ይበሃል። ወላዲየ ጠዓመ ታፈረ። ኣሸናፊ ጠዓመ ታፈረ። ሓልፎም ጠዓመ ታፈረ። እሳ ደሞ ብዕድላ ጠዓመ ታፈረ ኢና ንበሃል። ደቂ ጠዓመ ኢና። እነና ወላዲትና ሃንሱ ገሰሶ ትበሃል። ክፍለ ከተማ ዓዲ ሓድነት 18 ቀበሌ ኢና ንነብር ነርና። ብዚ ኩነታት እዚ ምኽንያት ኣሸናፊ ጠዓመና ሓልፎም ጠዓመ ብጉድፍቻ ካብ ትግራይ ወፂኦም ንደገ ወፂኦም ጉድፍቻ እዮም ከይዶም። እሶም ምስ ማሕበረሰብ፣ ብዙሕ ማሕበረሰብ፣ ምኽንያቱ ካብቲ ስለ ትጠራቐሚ ምስ ብዙሕ ሰብ እዮም ዝዓብዩ። ኣብ ድርጅት ተኾይንኩም፣ ኣብ ድርጅት ንዓበየ ሰብ ተሃልዩ፣ ልትፈልጥዎ ተሃሊኹም፣ ኣሸናፊ ጠዓመ፣ ሓለፎም ጠዓመ ክልቲኦም ኣሕዋት እዮም፣ ዓብዪ ንእሽተን ኣሕዋት እዮም። ብሓደ ልዓቢኹም እንድሕር ሃሊኹም ካብ ክፍለ ከተማ ሓድነት ብዙሕ ሰብ እዩ ከይዱ ሪፖርት እኒአኒ። ኣነ ምስኣቶም ዝኸዱ ኣቤል ዝበሃል እኒኦ፣ ሰሰናት ትበሃል እኒኣ፣ ሓምሻይ ዶ ኣለዎም ቆልዓ። ሓሙሽተ ሰባት እዮም ከይዶም ብሓንቲ ግዜ። ኣብዛ ናተይ ወረቐት ለውፃኽዋ ማለት እዩ። ካብዛ ሕጋዊት ወረቐት ሓሙሽተ ቆልዑ እዮም ከይዶም። ብሓባር እንድሕር ሃሊኹም በይዛኹም በይዛኹም ተሓባበሩና። ኣነ ይእልሸኩም ኣለኹ። ብዕድላ ጠዓመና፣ መብራት ጠዓመ፣ ንእልሽ ኣለና። ንለሸናፊ ሓለፎም ጠዓመ። ያው ኣነ ብዙሕ እንትን ኣይብሎሚ፣ ብዛዕባ እሳ ሓፊቓቶም ስዒማቶም ብደንቢ እንትን ትብል ትኽእል ንሳ እያ። ምኽንያቱም ኣነ ብዙሕ ስለ ዘይፈልጦም ብዙሕ ብቲ ናፍቆት ዋላ ኣነ ካብኣ ተሐሽኩ፣ ግን ያው ኣብኡ ኣለዉ ሃልዮም ካብቶም ምስኦም ዝኸዱ ቆልዑ ምናልባት ምስ ቤተሰቦም ተራኺቦም ወይ ደሞ ኣብ ድሐሸ እንትን ሃልዮም ንሳቶም ዝፈልጥዎም እንተኾይኖም ሓበሬታ ንክህቡና። እንተዘይኮይኑ ከዓ ባዕላቶም ኣጋጣሚ ኮይኖም እዚ ሚድያ እዚ እንድሕር ዝከታተልዎ ኮይኖም ያው ኣብዚ እኒኤና ኢና ኣንሕና ሃምዚ ኢልና ኣልሽናክን ኢና። ምኽንያቱም ኣልሾምና ክኾኑ ይኽእሉ እዮም። ኣንሕና ፈቐዶ ዳሰ ስለ ዝነበርና ብዙሕ ኣብ ሚድያ ክንከታተል፣ መን መፂኡ መን ከይዱ ኢልና ክንጥይቕ ኣብ ዘይንኽእለሉ ኩነታት ስለ ዝነበርና ያው መፂኦም ስኢኖምና ከይዶም እውን ክኾኑ ይኽእሉ። ንሳቶም እውን ኣጋጣሚ ዘይመፁ ኮይኖም ጠይቖም እንተኾይኖም እውን ኣንሕና እውን ኣብዚ ኮይንና ኣልሽና ኢና ብዙሕ ካብ 2002፣ ኣነ እውን ካብ 2005 ናብዚ ጠይቐ እየ፣ እሳ እውን ካብ 2002 ጠይቓ እያ። ያው ብዙሕ እንትን ኢልና ኢና። ንሳቶም እውን ኣብ ዘለውዎ ኮይኖም ኣብዚ እኒኤና ይበሉና ወይ ደሞ ዝፈልጥዎም ሰባት ተሃልዮም ካብቶም ምስኦም ዝኸዱ ኣብ 93 ዓመተ ምህረት ብዙሓት ህፃውንቲ እዮም ከይዶም ካብ መቐለ። ካብ ቀበሌ 18 እኳስ ሓሙሽተ ሰባት ከይዶም እዮም ኣብታ ሽዓ መዓልቲ። ያው ካብቶም ምስኦም ዝኸዱ እውን ትፈልጥዎም እንተሃልዮም ሓበሬታ ንክህቡና ኢና ንጥይቕ። ምስ ኣሕዋትክን ከዓ ክትራኸቡ ይግበርክን ፈጣሪ። ብጣዕሚ ብጣዕሚ በቃ ምሳኽን ዝገበርክዎ ቃለ ምልልስ ብጣዕሚ ኢለ ሓጒስኒ። ጠንካራታት ደቂ ኣንስትዮ ኢኽን፣ ኩሉ ነገር ሓሊፍክን ኣብዚ በፂሕክን ኢኽን እሞ ሕዚ ለለ ምስቲ ዝናፍቐኹሞም ኣሕዋትክን ክትራኸባ እግዚኣብሄር ይግበርክን። የቐንየለይ ብጣዕሚ። ንሕና እውን ዲዳው እዚ ዝኸፈትኩም ንሰብ ፅቡቕ ምግባር ብእግዚኣብሄር እዩ ዝወሃብ እሞ እግዚኣብሄር ሕሊፉ ይሃብኩም። ኣሜን። ሕልፊ ይሃብኩም። ሓሳብ ልብኹም ይስመረልኩም ዘለኹም። እምበኣርከ ዝኸበርኩም ተመልከትና ናይ መብራትን ብዕድላን ታሪኽ ተኸታቲልና ተመሊስና ኣለና። መብራትን ብዕድላን ነሕዋተን ሓለፎም ጠዓመን ኣሸናፊ ጠዓመን ክእልሻን እየን ናብ መደብና መፂአን። ቅድሚ 23 ብድርጅት ኣቢሎም ናብ ስፔን ሃም ዝኸዱ እዩ ለለወን ሓበሬታ። ካብኡ ግን ምንም ዓይነት ደሃይ ክረኽባ ኣይከኣላን። ብዙሕ ታሪኽን ብዙሕ መከራን ሓሊፈን ኣብዚ ዝበፅሓ ጀጋኑ ኣሕዋትና ነሕዋተን ክእልሻን እየን እሞ ናብ መደብና መፂአን። ነሕዋተን ዘለውሉ ቦታ እትፈልጡ ኩልኹም ተመልከትና፣ ብፍላይ ከዓ ኣብ ስፔን ትነብሩ ተጋሩ ደሃዩ ተደሃዩና እንዳበልና፣ ከምኡ እውን ሓለፎምን ኣሸናፍን እዚ መደብ እዚ ትርእይዎም እንተሃሊኹም ከዓ ኣሕዋትኩም ብናይኩም ናፍቆት ብጣዕሚ ሃረር ኢለን ኣለዋ እሞ ተደሃይዎ እንዳበልና ናይ ሎማዓንቲ መደብና ነዚ ይመስል ነይሩ። ቀጻሊ ሰሙን ብኻሊእ ጋሻን መደብን ክሳብ ንራኸብ ሰናይ ግዜ።